ትግራይ ጻውዕታ وصاي كاب حدش عامة فرنج جميرو بزي فيزا ناب كينيا مئتاو تفقدو أبستفلالي كرنعات عالم كوينكم فنونا أمكتتال تركبوا زخبركم تخطاتلتي كمي تسأنحو نساعات زيستدالو زيناتات حيزنا لكم قريبنا لنا زيناتات جيتات شوالو ممساهم كسأنحي سنة مكتتال نكونا لكم دمام تمني فلما حتصرت زيناتات نكل الأير إثيوبيا وارديا زخونو بقعات أبررتن تكنيشاناتن نفري بمهلاونا كرعات يسمعنا قبلو أمرارحان ممهرانن أكاديمي حيلي أير قليصام دين اتي اكاديمي كولونيل لما مامو اتي اكاديمي زبلصو ابررتن تكشاناتن بمفراي عند حق هنصت حيل سبت حيل اير بمخان يسرحلو اليوم دحر لوطي عقم حيل سبت حيل ايرن سلطنا مويان بمهنات لوخ بزلعل بقعتي واصالو اليوم اتي حيل اير كل الاير اثيوبيا وارديا زخونو بقعت موياتنياتات نفري بمهلاونا كرعاتي سمعناون كبلو غليصام أب أديس أبابا جوجل فلفل حساب تينك تانك تكنيكن مويان تايشوم منستر سرحان كيلتن مفريال كامل أب عودي تكنيك مويان لوتي نخمص بفلطات مصنعتن مرمرن مدغافي يغبايلن حدشت اسرار حتات قصالنت بزلو مغدي زي فلفلولو اسرار حنا ودادبان مفتار كم زغبا دما تزاريبن تتايش جوجل صبوق جمارو كم زخونه بمغلاص هاغراو لوخ لمعات نمعوات زي لعله غدا كم زلوون حابيران اب مكتتال مادي زينا اي تي في تغرنياكم تركبوا كبرات تخاتلتي مرصكم سلتكتاتلونا نمسكنكم حزون مسانا صنحو زيناتاتنا يقصللو بزرزر نابز حرنايوم زيناتات تنسغر ابزي سمون مبل 88 عامت مزازمي مسرتا بعلون مخبارا مدلاو زلكب حيل اير اثيوبيا لوالونت هاغرا محلاو سمو بزلعله زصرح تكاليو تتكال ببقعه ولدون تهنص ابنت ناي جيجننت زغونو اثيوبياوያን يذكروا نصبصاب مولو ግርማይ ابراهام فسحان عسر حدار شحنت شعتميتن عسران شمونتن عامة مرت عبا زبنا حاصي حيلة سلاسة فرلاما ايتيبياوي عزاز حيلة اير استشملو معالت مخاني قلز مشاكا بابتشيف استبهالو ايتيبياوي فرلاما عزاز حيلة اير بمخان دما عبتي زمن استشمو السبيوم لعلي سمنان شمونتن عامة زوطرة حيلة اير ايتيبيا عبتاريخو كبابي عصرت شعات زغونو عزازت تشيمملو نتتكال مريحم ويوم اتحيل اير كابا مفلمتو تحيزو نايجيغنا حزب هاجر مخانو زمسكرم تكال مخانوون يغلص كابولدو نابولدو ناتسغاغر زمص تاريخ حرنتن قالسن زنغع ايكونن اتحيل اير ابوان كينات ايتيو سوماليم ابنت جغنነት زخونو ابررت حيل اير جغنነቶም زرአይል እዋንዩም ሽድሽተ ዝኮኑ ابررت حيل اير ኣብቲ እዋን ኩናት ተዋጋእቲ አውሮፕላናት ሶማሊያ በሙቃዕ ታሪኽ ዘይዝንግዖ جغنነት አርዮም ዮም اتوم ايتيبياوያን አብረርት ነፈርቲ ንልዕሊ 5 አውሮፕላናት ኩናት ጸላኢ በመድምሳስ ኢትዮጵያ ነቲ ኩናት በዓወት ንክትዛዝመውን ገይሮም ዮም ከም ጀነራል አምሃ ደስታ ለገሰ ተፈራን ኮሎኔል በዛብህ ጴጥሮስን ዝበሉ ኢትዮጵያውያን ዝፈጸምዎ ጀግንነቱን በዓብይኡ ዝልዓልዩም አየር ኃይል ረጅም ዕድሜ ያለውና حيل أير نويح إدمى زلون أبو العلاونة هاجر زيت كاجدة كابز صوتو وحدات كالات حدا مخانو نخل جلسيو اتحيل أير أبا إثيوبيا بزلو سرعات بوليتيكان صعنتاتن ولا انت حلفم لو علاونة هاجر ناي محلاو قبوغن بعوت الناتوات أمتيوم حيل أير إثيوبيا كابا زغون يخون بوليتيكا نتان عرسو زغللن بمكبر زبعي لوعلاونة إثيوبيا كخون ناي مكبر سرعتي أبا قرباوان كابا استوغن سرعت مخانوم يقلت سراويت هاجر انجي بهير اللهم بمل مريكان
ሰራዊት ሃገር እምበር ብሔር የብሉን ብዝብል መሪሕ ሓሳብ ሰራዊትና ካብ ዝኾነ ውግልና ፖለቲካ ካብ ብሔርተኝነት ሰፈር ከምኡውን ካብ ሃይማኖት ነፃ ብምግባር ሃገር ህዝብን ሕገ መንግስትን ጥራሕ ማእኸል ተገይሩ ልእኽትኡ ንኽዋፃእ እቲ ሰራዊት ናፃ ንክኸውን ተገይሩ እዩ። ሓይሊ ኣየር ኢትዮጵያ ተፈሪሓን ተኸቢራን ንኽትነብር ብዝሓዞ ትልሚ መሰረት ስራሕቲ ሪፎርም ምውጋኑ እውን ተሓቢሩ እዮም። ብቑዕ ሓይሊ ሰብ ምፍራይ፣ መሰረተ ልምዓት ውግእ ምስፋሕን ዘመናዊ ዕጥቂ ምዕጣቕን ካብ ዝተወገኑ ስራሕቲ ምዃኖም ይግለጽ። እቲ ሓይሊ ኣየር ኣብ ዝሓለፉ 88 ዓመታት ዘኹርዕ ተጋድሎ ብምፍጻምን መስዋዕቲ ብምኽፋልን ሉዓላውነት ሃገር ኣብ ምሕላው ግድኡ ብዝለዓለ ብርኪ ይለዓል። ኣብዚ ከይዲ ታሪኽ ጀጋኑ ዘፍረየን ብቕብብል ወለዶ ዝተሃነፀን ትካል ይገብሮም። ኣብ ዝመጽእ ወርሒ 6 ታሕሳስ መዛዘሚ በዓል መዓልቲ ሓይሊ ኣየር ክኽበር እዩ። ክልል ኣምሓራ ዘመሓላለፉ ጻውዒት ሰላም ውፅኢታው ንክኸውን በርቲዖም ከም ዝሰርሑ ላዕለዎት ኣመራርሓ እቲ ክልል ገሊጾም። ነቲ ዝተመሓላለፈ ጻውዒት ሰላም ኣተገባብራ መልኪቶም ቶም ላዕለዎት ኣመራርሓ ዘተ ኣሳሊጦም ንጸብጻብ ይሄነ ዋጋቸው ሙሉ ብርሃን ግርማይ መንግስት ዘመሓላለፉ ጻውዒት ሰላም ስዒቡ ላዕለዎት ኣመራርሓታት ከተማ ባህርዳር ንተግባራዊነቱ ዘተ እናሳለጡ ይርከቡ። ካብ ጣብያ ክሳብ ምምሕዳርታ ከተማ ዝተረኸቡሉ መድረኽ ዝተሳለጠ እንትኾን ነዚ ጻውዒት ሰላም ነበርቲ ከባቢ ብሃንቀውታ እናተጸበይዎ ዝነበረ እንትኾን ንዝሓዝዎ ሕቶ እውን መልሲ ከም ዝረኽብሉ ተስፋ ዝተነበረሉ መድረኽ ምዃኑ ተላዒሉ እዩ። ምክትል ከንቲባ ከተማ ባህርዳር ኣይተ ኣስሜ ብርሌ ኣብቲ መድረኽ ተረኺቦም ከም ዝገለጽዎ ብዝተፈላለየ እዋን ከምዚ ዓይነት መድረኽ ከም ዝተሳለጠ ብምግላጽ ሕቶት ህዝቢ በሪ ሰላም ይከፈት ብምዃኑ መንግስቲ ዘሕለፈ ጻውዒት ሰላም ድማ ነዞም ሰላም ደለይቲ መልሲ ዝህብ ምዃኑ ኣብቲ መድረኽ ገሊጾም እዮም። ነዚ ጻውዒት ሰላም ተፈጻሚነት ንኸሎ ካብ ታሕቲ ክሳብ ላዕለዎት ኣመራርሓታት እጃሞም ንኸፍዩ ጻውዒት ኣቕሪቦም እዮም። ነበር ዕጡቓት እቲ ከባቢ ናብታ ከተማ ብዝኣትውሉ ሰዓት ኣብ ማእኸል ተሃድሶ ኣትዮም ግቡእ ግልጋሎት ማለት እውን ከም ምግብን ሕክምናን ምኽሪ ስነ ልቦና ንኽረኽቡውን ዕድል ከም ዝተመቻቸወ ብምግላጽ እቶም ኣመራርሓታት በዚሁ ልክዕ ዓርሶም ንኸዳልውን ብቁርፀኝነት ናብ ስራሕ ክኣቱ ከም ዝግባእ ኣብቲ መድረኽ ኣልዒሎም እዮም። ተሳተፍቲ መድረኽ እውን እዚ ጻውዒት ሰላም ኣብ ከተማ ባህርዳር ጥራይ እንተይኮነ ኣብ ኩሎም ከባቢታት ክልል ኣምሓራ ሰላም ንኽዓስል ዘለዎ እጃም ዝለዓለ ምዃኑ ኣብቲ መድረኽ ገሊጾም እዮም። ሓላፊ ቤት ጽሕፈት ፓርቲ ብልጽግና ጨንፈር ከተማ ባህርዳር ዝኾኑ ሞላ ሁሴን ኣብ ከተማ ባህርዳር ብምኽንያት ዝቆንፂ ብርክት ዝበሉ መሰረተ ልምዓታት ጠጠው ምባሎም ብምግላጽ እዚ ብወገን መንግስት ዝተመሓላለፈ ጻውዒት ሰላም ኣብ ከተማ ባህርዳር ዝነበረ ምንቅስቓስ ልምዓት ብምሉእ ዓቕሚ ንምፍጻም ዝለዓለ ዕድል ዝፈጥር ምዃኑ ኣልዒሎም እዮም። ብዝተስሓተ መንገዲን መማረፂን መንገዲ ሓይሊ መሪጾም ንዝኸዱ ሓይልታት ናብዚ ናብ መንገዲ ሰላም ኣብ ዝምለሱሉ እዋን ኩሉ ማሕበረሰብ ግቡእ ክንክንን ኣቀባብላ ፍቕሪ ንኽህቦም ተገሊጹ እዩ። ብፍላይ ድማ ኣቦታት ሃይማኖት ሽማግለታት ሃገር ናብ ሰላም ንኽመጹ ኣብ ምግባር ናይቲ ስራሕ በዓል ዋና ኮይኖም እዚ ጻውዒት ሰላም ተግባራዊነት ንኽህልዎ ኣብ ምግባር እጃሞም ንኸፍዩ ተሓቲቱ እዩ። ሕዝውን በተመሳሳሊ ካብ ክልል ኣምሓራ ከይወፃእና መንግስቲ ክልል ኣምሓራ መራጺ ሓይሊ ብምግዳፍ ናብ ሰላም ንዝምለሱ ሓይልታት ጻውዒት ሰላም ምቕራቡ ተገሊጹ። መንግስቲ እቲ ክልል ሕዚ ኩነታት ሰላም እናተመሓየሸ ምምፁ ነዚ ሰላም ዘላቒ ንምግባር ጻውዒት ሰላም ምግባር ኣድላይ ምዃኑ ሓቢሩ ኣሎ። ንጸብጻብ ብርሃን እያዮ ናዝሬት በሪሁ ኣብ ብሔራዊ ክልላዊ መንግስቲ ኣምሓራ ጸጥታን ድሕነትን ህዝቢ ኣብ ሓደጋ ዘውደቐ ዘይሕጋዊ ምንቅስቓስ ሓይሊ ንምቁፅጻርን ንምምላስን
بسراويت مكلخال حيلتات تخللن حزب تخللن بستخفله كبر مسواتي ابت تخلل حق منغستاو سرعات مدحان مخالون ابت تخلل زلو خنتات تا بتعمنا تمحايشه ممصون توسخت سقمتات موساد ادلاي خوينو تاريخي بيلو منغست تخلل ابت تخلل زرا خنتات سلام كاب وانا بوانا تمحايشنا مصا مخانون ازي انصراو سلام بزبلص نمصناع صاوي سلام مغبر ادلاي خوينو تاريخي بلوم بأخرار الناس تقانين دليت ولك ما أخل زجبران علامة زحزو وحدات ولك أسباتن جوجلتاتن زتجاجيو مناسين استفلاليو كفالات حبر السبن كاب جوجوي من قدي زميل سلو سلام من قدي من مع الرئيس لزجبا زتبت حوسانة مخانيو حلافي كوميونيكيشن من قصة تخلل دخانو دكتور منقش فنتاو أب مجلس يوم زحبرهم توسخ مفساس دم طفاتن عنوة النمتراف منقستي بتعقستي عمارات استاذ سلام تنكيقونا يمتقام تعرو مقصال نهاجرن حزبن زلو ربحا أب قمزاتو مخانوون أبريهم يختري لهزب يفا كتدرج جمرو እዚ ጻውዒት ንህዝቢ ዕላው ካብ ዝግበር ጀሚሩ ኣብ ዝቑጸሩ 7 መዓልትታት ውሽጢ ኣብ ዝኾነ ዘይስሩዕ ኣወዳድባን ዕጥቃዊ ቃልስን ኣብ ምንቅስቓስ ዘለዎ ዕጡቃት ኣብ ዘለውዎ ከባቢ ናብ ዝርከቡ ኣዘዝቲ ኮማንድ ፖስት ነዚ ዕላማ ፈልዮም ንህዝቢ ናብ ዘፍልጥሉ መእከቢ ቦታታት ብምኻድ ናብ ሰላማዊ ህይወት ንምምላስ ዘለዎም ድሌት ንከፍልጡ ጻውዒት ቀሪቡ ኣሎ نتي ጻውዒት ንዝቕበሉ ዜጋታት ኣድላይ ምትሕባር ንኽግበርውን መምርሒ ተመሓላሊፍዮም ስልጣናት ሃድሶ ንዘድልዮምውን ምድላው ንኽግበርን ወረቐት ምስክር ንኽወሃቦም ክግበር ኢሎም بسلامة من قد مقلاس نزدليو ዜጋታትውን ምቹ ባይታ ክፍጠርሎም ምዃኑ ተገሊጾም በህግና ፍትህ አካላት የተሃድሶ መርሃ ግብር ማጠናቀቅ بأكلات حقن فتحن مزازم مرها قبر تحدثو مسكر ورقات زرخبو نبر عطوقات أو عودة تقونسي بمحرد كحلفو زخلو تربحت تمحرد كخونو بمجنزاب مزوم أكلات استتحازة زتجمرو خيدتات مرمرا كسخونة فردي من فسام بمقورات قبو متحفار نكقورو ممرحي تمحلالي فيو أكلات من محدار كلل زوبان وردان نزس أو عيد سلام تقبلهم نزوم اللسو نبر عطوقات ناب سلام ونابرا مملاس نكخلو قبو متحفار نكقورو موچو بايتان مدرغزة نكفترو ممرحي تواهيبو ايو بيرو سلام تان تخلل عفتات امان خكتاتل سلطان موهبون اتوم حلفي كوميونيكيشن ابريهم يا مارا بهراوي كللاي منغست كاسچكوي غزيواج ጠቅላይ ብሔራዊ ክልላዊ መንግስቲ አምሓራ ምስ እዚ ላዕለዋይ መምርሒ ሕጹጽ እዋን ብምትሕባር እዚ ጻውዒት ሰላም ተግባራዊ ኮይኑ ኣብቲ ክልል ጎንፅን ሁከትን ንክተርፍ ህዝቢ እፎይታ ንክረክብን ዘለዎ ቆራጽነት እናገለጸ ንውጽኢታውነት እዚ ጻውዒት ኣበርክቶ ክገብሩ ዝኽእሉ ሰብ ብጽሒት ኣካላት ብፍላይ ሽማግለ ዓዲ ኣቦታት ሃይማኖት እዚ ኣጀንዳ ሰላም ንክዕወት ሓላፍነቶም ክዋጽኡ ጻውዒት የቕርብ መንግስቲ እትخلل ነጻውዒት ሸለል ብምባል መንገዲ ዓመጽን ጉልበትን ኣብ ልዕሊ ዝመርጹ ውልቀሰባትን ዕጡቃትን ዝተጀመረ ስጉምቲ ምኽባር ሕጊ ተጠናኺሩ ከም ዝቕጽል ኣተሓሳሲቦም أمكتتال مادي زينا إتبي تقرنيا أخم تركبو كورات تغتاتلتي مريسكم سلتكتاتلونا نمسكنكم زيناتاتنا ناقص اليوم حزرما أب حلوف 24 ساعات أم محبرو ميديا قالت أمتا كابز رخبو قدات العلنا ندهسلو زا جيزي وز جيزي بريو برهانة أب استوديو ترخيب الله سنة مكتال نكون لكم تمنى قاعد حمد خبريو قاعد حنصنع خاغيتاچو تاي حسكال لخاسك يعني لي نتي ذهب كان عدل سلسته قدات حزنا قريبنا لنا كلته هاقراويان زعباتات ويكاتا زور حبريتا باللعل درجة زنبرهم قدات حزنا قريبنا لنا تحدى عالم لخاو قداي زملكتي وانا عالم لخاو قداي زملكتي بغطتا نفتنا قداماي قداي نم حلاف زاكل مكتل قداماي ميستر قدات وصائن دمك مكونن اب سويسرلاند كتما جنيفا نتخيده اب زركب حدا عالم لخاوي وعلى قداي سدتنياتات الناس ساتفو يركبوا ايتدمقه افت مدرخ زربا اسمي عمنيرم اب زقربو حسابون ايثيوبيا قداي سدتنياتات زملكتو عالم لخاوي شتوتات فصيمه ازبل مدر اسميعهم يوم بفلاي 2011 عام تمرت تخيدو اب زنبره تمساسال وعلى قداي سدتنياتات زتقمطو شتوتات نيرم مس مفتار عدلات سراح وحسنا ويككللا ويشفان نسدتنياتات مهاب عدل تمرتي ام مفتارن كالوت قرب حيلي
ኣብ ምቕራብን ተመሳሳልቲ ተታሓዝቲ ጉዳያትን ዝምልከቱ መደባት ነይሮም እዮም ነዚኦም ኣሳኺዓቶም እያ ፈፂማቶም እያ ዝብል መልእኽቲ ዘለዎ መደረ ኣቕሪቦም እዮም እቶም ምክትል ቀዳማይ ሚኒስትር ብተወሳኺ መደረኦም ወይ መልእኽቶም ኣብ ዝዳሰሱ ሓደ ጉዳይ ምስ ጉዳይ ስደተኛታት ዝተሓዙ 6 ሓደሽቲ ትልምታት ሒዛ ኣላ እውን ኢሎም እዮም ካብዚኣቶም እቶም ቀንዲ ንምጥቃስ ዝኣክል ክልተ ማእኸላት ስደተኛታት ወይ መጽለሊ ስደተኛታት ናብ ብርኪ ከተማ ምዕባይን መማረፂ ቀረብ ሓይሊ እውን ምርግጋጽ ወይ ከዓ ሓይሊ ቀረብ ሓይሊ ምርግጋጽ ዝብል ይርከብዎም እዚኦም ብቐጻልነት ዝተተሓዙ ትልምታት ምዃኖም ተቐይሶም እዮም እዚ ቀዳማይ ጉዳይ እዩ ነይሩ እቲ ካልኣይ ጉዳይ ድማ ምስ ጉዳይ አገልግሎት ኢሚግሬሽንን ዜግነትን ዝተሓሓዝዩ ንነበር ምክትል ዳይሬክተር እቲ ትካል ሓዊሱ ካልኦት ሱሳ ዝኾኑ ኣመራርሓታትን ሰራሕተኛታትን እቲ ትካል ከባቢ 15 ዝኸውን ክስ ተመስሪቱሎም ኣሎ ብላዕለዋይ ዓቃቢ ሕጊ ብፍላይ ነበር ምክትል ዳይሬክተር እቲ አገልግሎት ወይ ከዓ እቲ ትካል ኣይተታምሩ ግንበቱ ሓዊሱ ካልኦት ብተመሳሳሊ ብርኪ ስራሕ ዝርከቡ ዳይሬክተር ጉዳያት ቆንስላ ቁፅፅር ዜጋታት ወፃኢ ጅላሉ በድሩ ዳይሬክተር ክፍሊ ኬላታት ቴድሮስ ቦጋለ ዝበሃሉ ሓለፍቲ ስራሓት እውን ብተመሳሳሊ ኣብቲ ክሲ ተጠቂሶም እዮም ዓቃቢ ሕጊ ከዓ ኣብ ዘቕረበው ዝርዝር ክሲ እቶም ቀንዲ ንምጥቃስ ዝኣክል ነበር ምክትል ዳይሬክተር እቲ ትካል ኣይተ ታምሩ ግንበቱ ምስ ካልኦት ተሓባበርቶምን 14 አቬጋ ተባሂሉ ኣብ ዝፍለጥ ትካል ዝሰርሑ ዝነበሩ ግብፃውያን ክኸፍልዎ ዝግባእ ዝነበረ $24,000 ነቲ 14,000 ብኢደዋኒኖም ነኪዮም እቲ ዝተረፈ ድማ ብዶላር ክኽፈል እናተገብኦ ብብር ክኽፈል ብምግባር ኣብ ልዕሊ መንግስቲ ጉድኣት ኣብፅሖም ዝብል ኣብ ቀዳማይ ደረጃ ተሰሪዑ ኣሎ ብተወሳኺ እውን ኣብ ሶማሊላንድ ዝነብሩ 68 ሰባት ግቦም ምፅራይ ከይተገበረ ፓስፖርት ክወሃቦም ገይሮም እዮም ካልኦት እውን ብተወሳኺ ብመንግስቲ ዝድለዩ ዝነበሩ 6 ቻይናውያን ገድኦም ተላዒሉ ብህፁፅ ቪዛ ተዋሂቦም ካብ ሃገር ክወፁ ገይሮም እዮም ዝብል ክስ እውን ተጠቂሱሎ ብጠቕላላ ብላዕለዋይ ዓቃቢ ሕጊ ጌታቸው እዚ ነይሩ እቲ ካልኣይ ጉዳይና ድማ ናፍቲ ሳልሳይ ጉዳይ ዓለም ለኻዊ ጉዳይ ንሪእሉ ዛዕባ ንምሕላፍ ዝኣክል ኩናት ጋዛን እስራኤልን ዝምልከት እዩ ኣብ ወሽመጥ ጋዛ ብዝካየድ ዘሎ መጥቃዕቲ ድማ 25,000 ህፃናት ብዘይ ወለድ ተሪፎም እዮም ዝብል ሓደ ጸብጻብ ወፅኡ ኣሎ ነዚ ዘውፅአ እውን ዩሮሜድ ዝተባህለ ተሓላቐ ሰብኣዊ መሰላት ምዃኑ ተገሊጹ እዩ ከም ኣቆፃፅራ ኣውሮፓውያን ጥቅምቲ 7 2023 ጀሚሩ ንዝሓለፉ 68 መዓልታት ዝካየድ ዘሎ ኣብቲ መጥቃዕቲ እዚ ልዕሊ 10,000 ህፃናት እውን ሂወቶም ንምሳኣኖም ኣብቲ ሪፖርት ተገሊጹ ኣሎ ብፍላይ ግን እቶም ኣብ ቅድሚት ተሰሪዑ ዘሎ 25,000 ዝኾኑ ህፃናት ብዘይ ኣደ ወይ ድማ ብዘይ ኣቦ ወይ ድማ ብዘይ ኣቦን ኣደን ከም ዝተረፉ እቲ ዕላዊ ዝኾነ ሪፖርት ኣመላኺቱሎ ጌታቸው እቲ ዓለም ለኻዊ ጉዳይ ዝሃስናሉ ጉዳይ እውን እዚ እዩ ነይሩ ንሎሚ ዝነበሩና ዛዕባታት እውን እዚኦም ይመስሉ ይቕኒልና በሪሁ ሰናይ ግዜ ንክኾነልካ ተመነ ይቕኒለይ